ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ፈጻሚት ሽማግለ ሃገራዊ ፌደሬሽን ኩዕሶ እግሪ ኤርትራ ብ 9 ጥሪ ኣብ ኣስመራ ኣብ ዘቃንዐቶ ዓመታዊ ኣኼባ ትግባረ መደባት 2023 ብምግምጋም ውጥን ስራሕ 2024 ኣጽዲቓ። ኣብቲ ኣኼባ ኣባላት ፈጻሚት ሽማግለ፣ ሓለፍቲ ክፍልታት ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ዓመት 2023 ተታሒዞም ዝነበሩ መደባት ኣብ ምምዕባል ብቕዓት ኩዕሶ እግሪ ሃገርና፣ ስልጠናን ምምዕባል ዓቕሚ ሰብ፣ ዕቤት መደባት መንእሰያትን ተካእቲ ተጻወትን ዳንነትን ከምኡውን ህዝባዊ ርክባት ንዝተሰላሰለ መደባት ገምጊሙ። ኣብ ዝምድናታት ብዝምልከት ሃገራዊ ፌደሬሽን ምስ ዞባውያንን ኣህጉራውያንን ማሕበራት ኩዕሶ እግሪ ዝምድናታቱ ብምሕያል ኣብ ዝተፈላለየ ኣኼባታት ድምጹ ከስምዕ ከም ዝኸኣለ እውን ኣብሪሁ። ኣብዚ ብልጫታት፣ ብድሆታትን ዕድላትን ዝተገምገመሉ ርክብ ፈጻሚት ሽማግለ መደባት 2024 ብኩለን ኮሚቴታት ሃገራዊ ፌደሬሽን ኩዕሶ እግሪ ኤርትራ ክቐርበሉ እንከሎ፣ ውህደት ኣብ ስራሕ ካብቲ ክዕቀብን ብዕቱብ ክስርሓሉን ዘሎ ብምጥቃስ፣ ብናይ ሓባር ርድኢትን ንቕሓትን ንትግባረ ዝተዳለዉ መደባት ብግቡእ ክሰላሰል ብተጋባእቲ ለበዋታት ቀሪቡ። ብመሰረት ዝቐረበ ጸብጻብ፣ ኣብ መዳይ ምዝርጋሕ ፍልስፍና ኩዕሶ እግሪ ሃገርና ናብ ኩለን ዞባታት ክባጻሕ ምምዕባል ንጥፈታት ደቂ ኣንስትዮ ብወገን ኮሚቴ ቴክኒክ ክኸውን እንከሎ፣ ኮሚቴ ዳንነት ድማ ኣብ ምዕባይ ቁጽሪ ኣህጉራውያን ዲያኑ ኤርትራን ኣብ መደባት ስልጠና ሓደስቲ ዲያኑ ጸቒጡ ክሰርሕ ምዃኑ ኣብሪሁ። ኣርሰናል ኣጋጢምዋ ንዘሎ ናይ መስመር መጥቃዕቲ ሕጽረታት ንምፍታሕ ኣብ ስጳኛዊት ክለብ ጌታፈ ኣብ ጎኒ ማሶን ግሪንውድ ብምዃን ደሚቑ ንዝርከብ ፍርያት ኣካዳሚ ሪያል ማድሪድ ንዝኾነ ቦርጃ ሞዮራል ንምፍራም ዘቕረበቶ 22 ሚልዮን ፓውንድ ብጌታፈ ከም ዝተነጽገት ጎል.ኮም ሓቢራ። ኣጥቃዓይ ብረንትፎርድ ኢቫን ቶኒ ቀዳማይ ምርጫ ኣሰልጣኒ ኣርሰናል ሚኬል ኣርቴታ ኮይኑ እኳ እንተጸንሐ፣ መሸጢ ዋግኡ ግን ልዕሊ 100 ሚልዮን ፓውንድ ስለ ዝተተመነ ግን ንኣርሰናል ኣንፈታ ናብ ዝሓሰሩ ኣጥቃዕቲ እያ ኣቋሚታ። ብኣርሰናል ከም ኣማራጺ ኢቫን ቶኒ ተጠሚቱ ዘሎ ማዮራል ኣቐዲሙ ስሙ ምስ ክለባት እንግሊዝ ብረንትፎርድን ፉልሃምን ክተሓዝ ጸኒሑ። ይኹን እምበር ኣርሰናል ንዘለዋ ልዕልና ተጠቒማ ቀዲማ ስጉምቲ ብምውሳድ ንጌታፈ 22 ሚልዮን ፓውንድ ዝሓዘለ ወግዓዊ ጠለብ ከም ዘቕረበትላ እዩ ተገሊጹ። ጌታፈ ግን ኣቐዲማ ንዝሓተታ ክለባት ጎደሎ 39 ሚልዮን ፓውንድ ከም ዘይትቕበል ነጊራ መሊሳተን ጸኒሓ። ኣርሰናል እውን ሓዳስ ጋንታ ብጌታፈ ዝተነጽገት ኮይና ኣላ። ካብ ወርሒ ሕዳር ኣትሒዙ ብኣርሰናል ጠመተ ወዲቑ ዝጸንሐ ወዲ 26 ዓመት ማዮራል ኣብዚ ዓመተ ስፖርት ኣብ መድረኽ ላሊጋ ስጳኛ 12 ሸቶታት ኣመዝጊቡ ኣሎ። እዚ ከምዚ ኢሉ እንከሎ ብተደጋጋሚ መስበርትታት ጋናዊ ኣከፋፋሊኣ ቶማስ ፓርቴይ ስክፍታ ዝሓደራ ኣርሰናል ን53 ሚልዮን ፓውንድ መፍረሲ ውዕል ኣከፋፋሊ ሪያል ሶሴዳድ ማርቲን ዙቢሜንዲ ተግባራዊ ንምግባር ቅርብቲ ከም ዘላ ሙንዶ ዲፖርቲቮ ሓቢራ። ዙቢሜንዲ ካብ ዝሓለፈ ዓመት ኣትሒዙ ብኣርሰናል ክድለ ዝጸንሐ ተጻዋታይ ኮይኑ፣ ኣብ ክለቡ ክጸንሕ ብምምራጹ ግን ድሌታት ኣርሰናል ክሰምር ኣይከኣለን። ኣብ ክረምቲ ዙቢሜንዲ ሓድሽ ብድሆ ከም ዘየድሊ እኳ እንተገለጸ፣ ኣብ መድረኽ ቻምፒዮንስ ሊግ ኤውሮጳ ናይ ምጽዋት ድሌቱ ግን ካብ ምግላጽ ኣይተቖጠበን። ኣርሰናል ነዚ ብሚኬል ኣርቴታ ፍቱው ዝኾነ ተጻዋታይ ናብ መስርዓ ንምጽንባር እምበኣር እያ ብክለቡ ሶሴዳድ ዝተለጠፈሉ 60 ሚልዮን ኤሮ መፍረሲ ውዕል ተግባራዊ ንምግባር ድልውቲ ዘላ። ኣርሰናል ዋላ እኳ ንመፍረሲ ውዕል ዙቢሜንዲ ከተፍርሶ ድልውቲ እንተሃለወት፣ እቲ ኣሳሪ ኣከፋፋሊ ግን ካብ ሪያል ሶሴዳድ ናይ ምውጻእ ድሌታት ዘይብሉ ብምዃኑ ኣርሰናል ኣብ ምእማኑ ከቢድ ብድሆ ይጽበያ ኣሎ። ንቦታ ቁጽሪ 6 ብዝግባእ ዝመልኽ ዙቢሜንዲ ብባርሴሎና እውን ከም መተካእታ ሰርጅ ቡስኬት ካብ ነዊሕ ዓመታት ክህደን ዝጸንሐ ብሉጽ ኣከፋፋሊ እዩ። ስጳኛዊት ክለብ ሰቪያ ንቱኒዝያዊ ኣከፋፋሊ ማንቸስተር ዩናይትድ ሃኒባል መጅብሪ ብልቓሕ ናብ መሳርዓ ክትጽንብሮ ተሰማሚዓ። ኣብዚ ዓመተ ስፖርት ኣብ ትሕቲ ኤሪክ ተን ሃግ እኹል ናይ ጸወታ ግዜ ኣብ ምርካብ ተጸጊሙ ዝርከብ መጅብሪ ካብታ ማንቸስተራዊት ጋንታ ክወጽእ ብብዙሓት ክምከር ጸኒሑ። ሰቪያን ኤቨርተንን ነዚ ትስፉው ኣከፋፋሊ ብልቓሕ ንምውሳዱ ንኣደ ክለቡ ዩናይትድ ወግዓዊ ሕቶ ኣቕሪበን ዝጸንሓ ኮይነን፣ ነቲ ውድድር ግን ሰቪያ ከም ዝተዓወተትሉ ይግለጽ ኣሎ። ሰቪያ ንመጅብሪ ንሓጺር እዋን ብልቓሕ ከተጻውቶ ምስ ዩናይትድ ዝተሰማምዐት ኮይና፣ ኣብ ክረምቲ ድማ ብቐዋምነት ናይ ምፍራም ተኽእሎታት ብዩናይትድ ተፈሪሙላ ኣሎ። ይኹን እምበር ማንቸስተር ዩናይትድ ኣብቲ ዝተኸተመ ውዕል ንመጅብሪ ደጊማ ከተፈርሞ ምስ እትደሊ ቀዳምነት ብዝተሓወሶ ብዝሓሰረ ዋጋ ዳግማይ ከተፈርሞ ከም ዝወደአትሉ ተገሊጹ። እንግሊዛዊ ተኸላኸላይ ቶተንሃም ኤሪክ ዳየር ናብ ባየር ሙኒክ ንኽጽንበር ሙሉእ ብሙሉእ ከም ዝወደአ ፋብሪዚዮ ሮማኖ ገሊጹ። ካብን ናብን ቶተንሃምን ባየር ሙኒክን ንኽሰጋገር 4 ሚልዮን ፓውንድ ዝሓተተ ዳየር ቅድሚ ናብ ሕክምናዊ መርመራ ምምርሑ ኣብ ጀርመን ከም ዝተራእየ ተገሊጹ። ብሓድሽ ኣሰልጣኒ ቶተንሃም ኣንጄ ፖስቴኮግሉ ተመራጺ ክኸውን ዘይከኣለ ኤሪክ ዳየር ኣብዚ ዓመተ ስፖርት ኣብ ኣርባዕተ ግጥማት ጥራዩ ንቶተንሃም ወኪሉ ተጻዊቱ። ናይ ቶተንሃም ኮንትራቱ ንኽዛዘም ናይ ሽዱሽተ ኣዋርሕ ግዜ ተሪፍዎ ዝርከብ ዳየር ንሃገራዊት ጋንታ እንግሊዝ ኣብ 49 ኣህጉራዊ ግጥማት ክውክላ እኳ እንተኸኣለ ኣብ ቶተንሃም ግን ቦትኡ ከውሕስ ኣይከኣለን። ቶተንሃም ናይ ማእከል ተኸላኸልቲ ክርስቲያን ሮሜሮን ዶኒ ቫን ደበንን ከሲራትሉ ኣብ ዝነበረት ግዜ ኣሰልጣንታ ጋንታ ፖስቴኮግሉ ንህላውነት ዳየር ጎስዩ ናይ ክንፊ ተኸላኸልቱ ኤመርሰን ሮያልን ቫን ደበንን ብቐጻሊ ኣብቲ መስመር ከጻውቶም ከም ዝተራእየ ዝፍለጥ እዩ። ኣብ 2014 ካብ ፖርቱጋላዊ ስፖርቲንግ ሊዝበን ብ4 ሚልዮን ፓውንድ ናብ ቶተንሃም ዝተጸንበረ ዳየር ብማልያታ ጋንታ 274 ግጥማት ኣካይዱ። ኣብዚ ዓመተ ስፖርት ግን ሓንሳብ እዩ ምስ ቀዳሞት ተሰለፍቲ ንሜዳ ወሪዱ። ኤሪክ ዳየር ካብ ቶተንሃም ክወጽእ ምዃኑ ኣቐዲሙ ተረጋጊጹ እኳ እንተነበረ፣ እታ ጋንታ ኣብቲ መስመር ዝጻወት ተኸላኸላይ ከየፈረመት ከም ዘይትለቆ ከም ርዱእ ተወሲዱ ጸኒሑ። ኣብ ዝሓለፉ መዓልታት ግን ቶተንሃም ንሮማንያዊ ተኸላኸላይ ጀኖዋ ድራጉሲን ናብ መሳርዓ ምስ ጸንበረቶ ግን ዳየር ካብታ ጋንታ ክፋኖ ቀጠልያ መብራህቲ ወሊዓትሉ። በዚ መሰረት ኤሪክ ዳየር ምስቲ ኣብ ቶተንሃም ናይ ነዊሕ ግዜ መጻወቱ ዝነበረ ሃሪ ኬን ኣብ ባየር ሙኒክ ብሓባር ክጻወት እዩ። ሰኔጋላዊ ኣጥቃዓይ ኣልነስር ሳዲዮ ማነ ቅድሚ ሽዱሽተ መዓልታት ምጅማር ዋንጫ ሃገራት ኣፍሪቃ ማለት ብ7 ጥሪ ምስ ኣይሻ ታምባ ዝተባህለት ጉኑን ስም ዘይብላ ጎርዞ ኣብ ርእሰ ከተማ ሰኔጋል ዳካር ቃል ኪዳን ምእሳሩ ብስእሊ ድሕሪ ምቅልሑ ዛጊት ክሳብ ለይቲ ሎሚ ካብ ገጻት ማዕከናት ዜና ኣይረሓቐን። መርዓ ሳዲዮ ማነ ንብዙሓት ደገፍትን ተጻወትቲ ኩዕሶ እግርን ብምስጢራውነቱ ኣገሪሙ። ማነ ኣብ ህይወቱ ሓንሳብ እዩ ብዛዕባ ክምርዓዋ ዝደሊ ጎርዞ ቃል ሂቡ። ማነ ብ7 ጥሪ ኣብ መበቆል ዓዱ ብዙሕ ገፋሕፋሕ ኣብ ዘይተራእዮ ውራይ ምስ ጓል 18 ዓመት ኣይሻ ታምባ ሃይማኖታዊ መልክዕ ብዝነበሮ ስነ ስርዓት ቃል ኪዳን ኣሲሩ። ማነ ኣብ መበቆል ዓዱ ባምባሊ መዓልታት ቅድሚ መርዕኡ ብውሽጣዊ ወጻኢታቱ ዝሃነጾ ሓድሽ ስታድዩም ኣመሪቑ ንበዓልቲ ቤቱ ኣይሻ ታምባይ ንዓለም ኣላልዩ። ይኹን እምበር ማነ ሃገራዊ ሕቶ ቅድሚ ኩሉ ነገር ክሰርዖ ስለ ዝነበሮ ንጻውዒት ሃገራዊት ጋንታ ሴኔጋል ኣኽቢሩ ጌና ግዜ ሕጽነቱ ኣሃዱ ከይበለ ናብቲ ዋንጫ ሃገራት ኣፍሪቃ ዝእንገደሉ ኣይቮሪ ኮስት ኣቕኒዑ ኣሎ። ንምዃኑ እዛ ብሳድዮ ማነ ዝተመርጸት ኣይሻ ታምባ ዝተባህለት ጎርዞ መን እያ? ኣይሻ ታምባ ኣብ ጎረቤት መበቆል ዓዲ በዓል ቤታ ሳድዮ ማነ ዝኾነት ካሳማንያ ተወሊዳ። ኣይሻ ጓል 18 ዓመት ምዃና እዩ ዝግለጽ። ይኹን እምበር ዝተፈላለያ ማዕከናት ዜና ሴኔጋል ኣይሻ ጓል 19 ዓመት ምዃና እየን ኣረጋጊጸን። እዛ ካብ ኣብ ቀዲ ህንጻ ዝነጥፍ ኣቦ ዝተወልደት ጎርዞ ከም ሳድዮ ማነ ብተመሳሳሊ መበቆላዊ ቋንቋ ማንዲጎ ከም እተዘውትር ይንገረላ። ማነ ንኣይሻ ገና ጓል 16 ዓመት እንከላዩ ተላልይዋ። ኣብቲ ግዜ እቲ ዕድማ ኣዝዩ ንእሽተይ ብምንባሩ ማነ ደፊሩ ንመርዓ ክሓትት ኣይከኣለን። ይኹን እምበር ማነ ንኣይሻ ክምርዓዋ ከም ዝደሊ ኣቐዲሙ ነዚ ኣብዚ እዋን ንውህደቶም ክልቲኦም ቀንዲ ምኽንያት ኮይኑ ዝርከብ ሓወባ ነጊርዎም። ማነ ንወጻኢታት ትምህርቲ ኣይሻ ካብ ነዊሕ ግዜ ኣትሒዙ ክሽፍነላ ከም ዝጸንሐ እዩ ዝሕበር። ኣይሻ ከም በዓል ቤታ ሳድዮ ማነ ተኸታሊት እምነት እስልምና እያ። ኣይሻ ቅዱስ ቁርኣን ሙሉእ ብሙሉእ ዘጽንዐትን ኣብ ናይ መወዳእታ ናይ ትምህርቲ ግዜኣ እትርከብ ጎርዞ እያ። ኣይሻ ኣብ ሃይማኖታዊ እምነታ ዕትብቲ ብምዃና ድማ ካብቲ ሓደ ረቋሒ ብሳድዮ ማነ ክትምረጽ ዝገብራ። ኣብዚ ዓለም ናብ ተጠቃምነት ማሕበራዊ መራኸቢታት ተጎቢኣትሉ ዘላ እዋን ኣብዚ ዓውዲ ጠቕሊሎም ዘይሳተፉ ሰባት ክትረክብ ኣዝዩ ኣሸጋሪ እዩ። እዚ ግምት ነቶም ቀረብ ኢንተርነት ዘይብሎም ኣህዛብ ዘጠቓለለ ኣይኮነን። ኣይሻ ታምባ ሓንቲ ካብቶም ካብ ማሕበራዊ መራኸቢታት ርሒቓ ብሕታዊ ህይወት ዝመርሓ ጎርዞ እያ። ኣይሻ ኣብዚ እዋን ዝኾነ ኣካውንት ናይ ትዊተር፣ ፌስቡክ፣ ኢንስታግራም ኮነ ቲክቶክ የብላን። እዚ ድማ ኣካል ረቋሒታት ብማነ ክትምረጽ ዝገበርዋ ምዃኑ ይንገር። ብዛዕባ ኩነታት ዝምድንኡ ተዛሪቡ ዘይፈልጥ ሳድዮ ማነ ቅድሚ ክልተ ዓመታት ተጻዋታይ ሊቨርፑል ኣብ ዝነበረሉ ግዜ ብዛዕባ ክምርዓዋ ዝደሊ ጓል ሄዋን ኣንፈታት ሂቡ ነይሩ። ማነ ኣብ መግለጺኡ ብዙሓት ደቂ ኣንስትዮ ስለምንታይ ዘይተመርዓኹ ይሓታን እየን። ኣነ ድማ ይቕሬታ፣ ምናልባት ግዜኽን ተጥፍኣ ከይትህልዋ። እታ ኣነ ዝምርዓዋ ጎርዞ ኣብ ማሕበራዊ መራኸቢታት ኣይትርከብን እያ። ኣነ ክምርዓዋ ዝደሊ ንፈጣሪ ተኽብርን ኣብ ጸሎት ድማ ንፍዕቲ ንዝኾነት ጓል እየ ክምርዖ። ነፍሲ ወከፍ ሰብ ኣብ ናይ መርዓ ጉዕዞ ናይ ገዛእ ርእሱ ምርጫታት እዩ ዘለዎ ክብል ገሊጹ ነይሩ። ሰይቲ ማውሮ ኢካርዲ ዋንዳ ናራን ሰበይቲ ክርስቲያኖ ሮናልዶ ጆርጂንያ ሮድሪገዝን ንመዓልቲ ክንደይ ስእልታት ይልጥፋ ምንጋር ዘድልዮ ኣይኮነን። ከምቲ ኣቐዲሙ ኣብ ላዕሊ ዝተገልጸ ርጉጽ ዘይኮነ ምንጪ ከም ዝሕብሮ፣ ኣይሻ ጓል 18 ዓመት ምዃና እዩ ዝግለጽ። እዛ ካብ በዓል ቤታ ሳድዮ ማነ ብ13 ዓመታት ከም እትንእስ ዝንገረላ ጎርዞ፣ ትኽክለኛ ዕድመኣ ዛጊት ንጹር ኣይኮነን። ወላዲኣ ንርክብ ማነን እንኮ ጓሉን ክገልጽ እንከሎ፣ ማነን ኣይሻን ብባህላዊ ወግዒ ብደብዳቤ መልእኽትታት ይሳደዱ ከም ዝነበሩ እዩ ገሊጹ። ካብቲ ግዜ እቲ ድማ'ዩ ማነ ነዛ ንግዜ ንእስነታ ኣብ ትምህርቲ ቁርኣን ዘሕለፈት ሄዋን ክምርዓዋ ዝወሰነ። ምሕዝነታዊ ርክብ ሳድዮ ማነን ኣይሻን ንዓመታት ዝኣክል ብምስጢር እዩ ተዓቂቡ ጸኒሑ። ማነ ንዘለዎ ግኑን ስምን ዝናን ኣብ ግምት ከየእተወ'ዩ ንፍቕራዊ ርክቡ ብምስጢር ክሕዞ ወሲኑ። ማነ ኣቐዲሙ ኣብ ሊቨርፑል ኣብ ዝነበረሉ ግዜ፣ ኣብ እንግሊዝ ምስ እትነብር ደቡብ ኣፍሪቃዊት ጋዜጠኛ ኩዕሶ እግሪ መሊሳ ሪዲ ርክብ ከም ዘለዎ'ዩ ሕሜታት ዘጋዋሕ ነይሩ። ይኹን እምበር፣ ድሒሮም ዝወጹ ዜናታት ከም ዝሕብርዎ፣ ማነ ገና ኣብ እንግሊዝ ብማልያ ሊቨርፑል እናተጻወተ እንከሎ መርዓቱ ሓጽዩ ምንባሩ'ዩ ተገሊጹ። ኣይሻ ታምባ ኣብዚ እዋን ብዝተፈላለዩ መንገድታት ዘጥረየቶ ሃብታ ከባቢ 1 ሚልዮን ዶላር ከም ዝበጽሕ ይንገር። እምበኣርከ ዝኸበርኩም ተዓዘብቲ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶታት ክሳብ ንራኸብ፣ ሰላም።